ሰላም ሰላም ክቡራትን ክቡራን ተኸታተልቲ ነዚ መደብ፣ ከመይ ቀኒኹም? ሰላም ኣምላኽ ምሳኹም ክኸውን እንዳተመነኹ፣ እንቋዕ ብደሓን ናብ ሃናጺ ሓሳብ ቲቪ ብሰላም መጻኹም። መምህር ናይ ስነ ቅመም እየ። ክሳብ መወዳእታ ምሳና ክትጸንሑ እንዳዓደምኩ ናብ ናይ ሎሚ ትሕዝቶና ከብለኩም። ክኒቶ ኣዝዩ ጥዑምን ልኡምን ዝኾነ መስተ እዩ። ክኒቶ ሰቲኻ ስዋ ደይሰተኹ ኣይትብልን ኢኻ፣ ግን ካንሰር የስዕብ እዩ። እሞ ካብዚ ጠንቂ ሕማም ነጻ ብዝኾነ መንገዲ ክንወስዶ ንኽእል ዲና? ኣብ ናይ ሎሚ ቪድዮ ትሕዝቶና ኣብ ምድሪ ሓበሻ ብዝተፈላለየ ዓይነት መስርሕ ሓሊፉ ንኽትሪኦን ክትሰትዮን ኣዝዩ ደስ ደብል ክኒቶ እዩ ክኸውን። ማለት ክኒቶ ኣብ ንሰርሓሉ ግዜ ኣዝዩ ሓደገኛ ዝኾነ ሕማም ከስዕበልና ብዝኽእል መንገዲ ኣገባብ ስለ እንሕልፎ፣ ነዚ ብኸመይ ክነወግዶ ንኽእል፣ ስለምንታይ፣ ጥቕሙን ጉድኣቱን ብሳይንስ ዝተመርኮሰ ክንሪኦ ኢና። ክሳብ መወዳእታ ብሓንሳብ ንጽናሕ። ላይክ፣ ሼር፣ ሳብስክራይብ ምግባርካ ኣይንረስዕ ኢና። ክኒቶ እንታይ እዩ? ክኒቶ መሰረታዊ ትሕዝትኡ ካብ ስገም ኮይኑ ብዝተፈላለየ ዓይነት መስርሕ ዝዳሎ ባህላዊ መስተ እዩ። ቅድሚ ጥቕምን ጉድኣትን ናይ ክኒቶ ምግላጸይ ሓንቲ ሕቶ ክሓትት ደስ ምበለኒ። ንስኻትኩም ከኣ ቅድሚ እቲ ተሪፉ ዘሎ መግለጺ ምስማዕኩም ሓቀኛ መልሲ ኣብ ኮመንት ክትጽሕፉለይ ክጽበ እየ። እታ ሕቶ፣ ክኒቶ ኣብ ንሰርሓሉ ግዜ ንስገም ንቐልዎ ኢና። ኣብ ንቐልዎ ሕርር እንተኢሉ ድዩ ወላስ ቀይሕ እንድሕር ኮይኑ እዩ ኣብ መወዳእታ ዘዕግብ ሕብርን ጣዕምን ድህበና? መልሲ ኣብ ኮመንት። ናይዛ ሕቶ መልሲ ብመብዛሕትኡ ሰብ ሕርር ዝበለ ስገም ኢና ንጥቀም ዝብል እዩ ክኸውን። እንተኾነ ግን ስገም ካብ መጠን ንላዕሊ ምሕራር ወይ ምንዳድ ውሑስ ኣይኮነን። ምኽንያቱ ስገም ክንቆሉ ከለና ምጽላም ክጅምር እንከሎ ኣክሪላማይድ ዝበሃል ጎዳኢ ጥረ ባእታ ይፍጠር እዩ። እቲ ንቆልዎ ዘለና ስገም መጠን ጽልሙ እንዳገደደ ብዝኸደሉ ግዜ እቲ ኣክሪላማይድ ዝበሃል ጎዳኢ ባእታ ድማ እንዳበዝሐ ይኸይድ እሞ እዚ ኸኣ ናብ ኣካላትና ምስ እንወስዶ ምስ ከቢድ ጸገማት ጥዕና ዝተኣሳሰር ይኸውን። ብፍላይ ድማ ብዙሕ ግዜ ምስ እንጥቀመሉ ጠንቂ ሕማም ካንሰር ወይ ድማ መንሽሮ ክኸውን ዘለዎ ተኽእሎ ኣዝዩ ልዑል እዩ። እዚ ማለት ግን ክኒቶ ምስታይ ከነቋርጽ ኣለና ማለት ኣይኮነን። እንታይ ደኣ ኣብ ኣገባብ ኣሰራርሓ ክንልውጦ ዘለና ክንርኢ ኢና፣ ኣብኡ ኢና ክነተኩር ዝግብኣና። ምኽንያቱ ስገም ብዘይካ ዝጎዳእ ባእታ ኢልና ጠቒስናዮ ዘለና ካልእ ኣዝዮም ብዙሓት ጠቐምቲ ዝኾኑ ትሕዝቶታት ኣለዎ። ከም ኣብነት እንተጠቒስና ብፋይበር ኣዝዩ ሃብታም እዩ፣ ብፍላይ ድማ ቤታ ግሉካን ብዝበሃል ባእታ። እዚ ባእታ እዚ ድማ ንውሽጣዊ ኣካላትና ኣብ ምጽራይን ምሕቃቕ መግቢ ንምምሕያሽን ይሕግዘና። ከም ካልኣይ ትሕዝቶ ናይ ስገም እንተዳሪና ኸኣ ካርቦሃይድሬት ስለ ዘለዎ ኣዝዩ ብቑዕ ዝኾነ ጸዓት ወይ ከዓኒ ኤነርጂ ክህበና ይኽእል እዩ። እዚ ክንብል እንከለና መዓልታዊ ንጥፈታትና ንኽንሰርሕ ንኣካላትና ከም ነዳዲ ኮይኑ ሓይሊ ይህቦ ማለት እዩ። ከም ሳልሳይ ትሕዝቶ እንተሪእና እውን ብፕሮቲን ኣዝዩ ዝሃብተመ እዩ። ትሕዝቶ ስገም ኣብዚ ከይተሓጸረ ንሓንጎልናን ደረጃ ጸዓትናን ኣገደስቲ ዝኾኑ ቫይታሚናት ቢ እውን ዝወነነ እዩ። ብተወሳኺ ከም ሓጺን፣ ማግኔዝዩም፣ ዚንኮን ሰሊኒየምን እውን ዘጠቓለለ እዩ። እዚኦም ከኣ ሓጺን ጥዑይ ዝኾነ ደም ንኽህልወና ይሕግዝ። ማግኔዝዩም ንጭዋዳታት ዝድግፍን ጸቕጢ ኣካላትና ዝቕንስን እዩ። ዚንኮን ሰሊኒየምን ድማ ንምክልኻል ሕማም ንምዕባይ ዝሕግዙ እዮም። ስለዚ እዞም ክንጠቕሶም ዝጸናሕና ገለ ካብቶም ኣርባዕተ ዝኾኑ ትሕዝቶ ናይ ስገም ኮይኖም ብግቡእ ኣገባብ ኣሰራርሓ እንተ ደኣ ወሲድናዮም ኣዝዮም ጠቐምቲ ዝኾኑ መድሃኒት እዮም። ብዘይ ግቡእ ኣሰራርሓ እንተ ደኣ ወሲድናዮም ግን ናብ መርዛምነት ተቐይሮም ጠንቂ ሓደገኛ ዝኾነ ሕማም ክኾኑ ይኽእሉ እዮም ማለት እዩ። ስለዚ ክኒቶ ኣብ ንሰርሓሉ ግዜ ስገም ጠቕላላ ከነጸልሞ የብልናን። ምኽንያቱ ብዘጸለምናዮ ደረጃ እቲ ኣብ ላዕሊ ጠቒስናዮ ዘለና ጎዳኢ ባእታ ኣክሪላማይድ ይፍጠርን እንዳወሰኸ ስለ ዝኸይድን፣ እዚ ድማ ጠቒስናዮ ከም ዘለና ጠንቂ ሓደገኛ ሕማም ካንሰር ስለ ዝኾነ ስገም ጠቕላላ ከነጸልሞ የብልናን። እንታይ ደኣ ቀይሕ ኢና ክንገብሮ ዝግባኣና። እንተወሓደ ከም ናይ ቆሎ በቃ ካብኡ ንላዕሊ ብፍጹም ከነጸልሞ የብልናን። በቃ ከምዚ ንሪኦ ዘለና ቀይሕ ጥራይ ክንገብሮ ዘለና። እዚ ኣብቲ መወዳእታ ልክዕ ናይ ስዋ ዝኾነ ሕብሪ ዝህበና፣ ኣብቲ መወዳእታ ክንሪኦ ኢና ከመይ ሪዛልት ከም ዝህበና። እዚ ክሊቶ ክንሰርሖ ኢና። ጸሊም እንተ ደኣ ጌርናዮ ጸሊም ሕብሪ ኣብ መወዳእታ ንክመጸልና ንዝብል እዩ። እንተኾነ ግን ጎዳኢ ስለ ዝኾነ ክንቅይሮ ኣለና ማለት እዩ። ቀይሕ ሕብሪ ዝብል ዘለኹ ቡናዊ ሕብሪ ንምባል እዩ፣ ይርዳእና እዩ። ከምዚ ጌርና እንተ ደኣ ቀሊናዮ ውሑስ ይኾነልና ማለት ካብቲ ዝበልናዮ ሓደጋ ነምልጥ ኣለና ማለት እዩ። ደስ ደብል ሕብርን ጣዕምን ድማ ንረክብ። ኣብ መወዳእታ ነዚ ቡናዊ ጌርና ዝቐለናዮ ስገም ከምዚ ሕብሪ መፂልና ኣሎ። ሕብሩን ጣዕሙን ልክዕ ካብቲ ጥዑም ስዋ ክትፈልዮ ብዘይትኽእል ደረጃ ማለት እዩ። ስለዚ ክኒቶ ብውሑስ ኣገባብ ጌርና ኣብ ስራሕናሉ ግዜ ናይቶም ጠቐምቲ ዝኾኑ ባእታታት ጥራይ ተረባሕቲ ንኸውን ማለት እዩ። እዚ ድማ ካብ ክኒቶ ክንረኽቦም ንኽእል ጥቕምታት ገለ ንምጥቃስ፣ ንስርዓተ ምክልኻል ሕማምና ይድግፍ፣ ከምኡ እውን ንስርዓተ ስራሕ ልቢ ኣዝዩ ጽቡቕ እዩ። ማለት ሕማቕ ኮሌስትሮል ንምንካይ ይሕግዝ። እዚ ድማ ንሓደጋ ጸገማት ልቢ የጉድል ማለት እዩ። ሕጽር ብዝበለ ኣብዚ ከነስተብህሎ ዝግባኣና ስገም ብምሕራር ዘይኮነ ማእኸላይ ዓይነት ኣቀላልዋ ማለት ቡናዊ ሕብሪ ክሳብ ድሕዝ ጥራይ፣ ከምኡውን ብብዝሒ ምስታይ ዘይኮነ ብመጠን ብምስታይ ናይቲ ረብሓ ወይ ከዓኒ ጠቓሚ ዝኾነ ባእታ ናይ ክኒቶ ክንጥቀም ንኽእል ኢና። ናይ ሎሚ ቪድዮ ትሕዝቶና ነዚ ይመስል ነይሩ። ኣብ ሃናጺ ሓሳብ ቲቪ መጺኹም ስለ ዝተኸታተልኩም እናመስገና፣ እዛ ቪድዮ ጠቓሚት ኮይና እንተረኺብኩማ ላይክ ሃብዋ፣ ንፈተውትኹምን ቤተሰብኩምን ንኽበጽሖም ሼር ብምግባር ንዝያዳ ትሕዝቶ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንራኸብ ከኣ ሰሰናይ ንዓኹም።